ነዚ ቃል እዚ። ሬባ ካጃባ ካሳፕራ ካዳባንቶ ዘስተምህሮም ጽቡቕ መንፈስካ ሃብካዮም ተባሂሉ ከም ዝተጻሕፈ፣ ሎሚ እውን እግዚኣብሔር መንፈስካ ኣብዚ ጉባኤ ስለ ዘሎ ንባርኸካ ኣለና። ይፍለጠና ስለ ዘሎ ንባርኸካ ኣለና። ማላላባ ጂባ ካናማሴ ሬባ ሻፓ ሳፓ ካንቶኒ ማሴ ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ ኣናገፎም ተባሂሉ ተጻሒፉ እዩ። ስለዚ ዘሕዊ ቃልካ ኣብ መንጎና ስለ ዘሎ ተመስገን። ዘናግፍ ቃልካ ኣብ ማእከልና ስለ ዘሎ ተመስገን። ሃሌሉያ። ብብርሃን ቃልካ ክትመርሓና ሎሚ ኣብዚ ጉባኤ ስለ ዘለኻ ተመስገን። ንባርኸካ ኣለና። ስለ ቃልካ ተመስገን። ቃልካ ይፈጥር እዩ። ሃሌሉያ። ፈጣሪ እዩ። ነቲ ዘየለ ከም ዘሎ ዝጽውዕ እዩ። ቃልካ ንባርኸካ ኣለና። ንስምካ ንባርኾ ኣለና እግዚኣብሔር። ሃሌሉያ። ሬባ ካጃባ ካሳ ፕሮኬሌቦንቶ ሪባ ዳባ ጃባ ታናና ማሴ ፕሮንዳ ማህላራቦሽ ሪማና ማሃዶና ማሴ ቃልካ ከም ዝግብኦ ኣብዚ ቦታ እዚ ከይዓዪ ዝሓላልኽ ኣጋንንታዊ ሓይሊ ናይ ሲኦል ምኽሪ ብጎይታ ብኢየሱስ ስም ዝፈረሰ ይኹን። ይግልብጦ ኣለኹ። ሃሌሉያ። ብዝተዋሃበኒ ስልጣንን መሰል ውልድነትን በኢየሱስ ስም ይቃወመካ ኣለኹ። ቃል እግዚኣብሔር ከም ዝግብኦ ኣብዚ ቦታ ከይዓዪ ዘደንዝዝ ክፉእ መንፈስ፣ ናይ ሲኦል ምኽሪ፣ ኣጀንዳ ኣጋንንቲ በኢየሱስ ስም ኣካጃባ ካሳፕሮ ልባትና ከዕውር ዝመጽእ ናይ ኣጋንንቲ ሓይሊ ሎሚ ሰብረካ ኣለኹ። እንሆ ብርሃን ኣብ ጸልማት የብርህ፣ ጸልማት ከዓ ኣይሓዞን ተባሂሉ ከም ዝተጻሕፈ ኣብዚ ቦታ ብርሃን ቃልካ ስለ ዘሎ ተመስገን። ጸልማት ስለ ዘይሕዞ ንቃልካ ተመስገን። ንባርኸካ ኣለና። እንሆ ናይ ሎሚ ጸልማት ብብርሃንካ ስለ ዝቕደድ፣ ብሓይሊ ቃልካ ስለ ዝቕደድ ክብሪ ንህበካ ኣለና። ሃሌሉያ፣ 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 ሃሌሉያ። ክብሪ ንህበካ ኣለና። ስምካ ንዘለኣለም ብሩኽ እዩ። ንስኻ ዓቢ ኢኻ። ነምልኸካ ኣለና ኣብዚ ቦታ። ተባረኽ እግዚኣብሔር፣ ተባረኽ ስለ ቃልካ፣ ተባረኽ ስለ ህላውነትካ፣ ተባረኽ ስለ ዝጥዑም መንፈስ፣ ተባረኽ ስለ ዝጥዑም መዝሙር። ነምልኸካ ኣለና ደጊምና። እግዚኣብሔር ንባርኸካ ኣለና። ልቢ ነፍሲ ወከፍ ንስኻ ክትከፍቶ ይጽሊ ኣለኹ ብስም የሱስ ክርስቶስ። ቃልካ ሎሚ፣ ሃሌሉያ፣ እንሆ ከምቲ ማይ ካብ ሰማይ ወሪዱ ንምድሪ ኸዓ ከም ትትርክስ፣ ከም ዝጥልቂ፣ ከም ዘፍሪ ከይገበሮ ከም ዘይምለስ፣ ሎሚ ቃልካ ኣባይን ኣብ ኣሕዋተይን ክስልጥን፣ ዝደልዮ ዘበለ ክገብር፣ ነቲ ዝፈሪ ከፍርዮ፣ ነቲ ዝቑረጽ ክቖርጾ፣ እንሆ ነቲ ክትርክስ ዝግብኦ ከተርክሶ ይጽሊ ኣለኹ። ወኣምላኽ ነፍስና ብቓልካ ትርስርስ። ሎሚ ነፍስና ብቓልካ ትጥለል። ሎሚ ምጭብጫብ ይኹን፣ ሎሚ ምጥጣዕ ይኹን፣ ናይ ቃልካ ስልጣን ብሓይሊ ይገለጽ። ክብሪ ህበካ ኣለኹ። ተባረኽ፣ ሃሌሉያ። ቃልካ ኣብዚ ቦታ ከምኡ ስለ ዝገብር ተመስገን። ነቲ ክፈሪ ዝግብኦ ስለ ዘፍርዮ። ሃሌሉያ። ብቓልካ ክርስርስ ዝግብኦ ልባት ኩሉ ብቓልካ ስለ ዝርስርስ፣ ሎሚ ብቓልካ ምጥሓስ ስለ ዝኸውን፣ ሎሚ ብሓይሊ ቃልካ ምውጻእ ስለ ዝኸውን፣ ሎሚ ብሓይሊ ቃልካ ምግስጋስ ስለ ዝኸውን፣ ተባረኽ እግዚኣብሔር። ንባርኸካ ኣለና። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ ተባሂሉ ተጻሒፉ እዩ። ናይ ቃልካ ምኽፋት ኣብዚ ቦታ ስለ ዘሎ ተመስገን። ቃልካ ስለ ዝተኸፍተ ተመስገን። ንባርኸካ ኣለና። ሃሌሉያ። ክብሪ ኩሉ ንዓኻ ይኹን ብወድኻ ብየሱስ ስም። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሎሚ ድማ ቅድሚኹም እዚ ዕድል እዚ ስለ ዝረኸብኩ ንኣምላኽ የመስግኖ። ዋላ እኳ ከቢድ ነገር እንተኾነ፣ ዘፍርሕ እንተኾነ፣ ሃሌሉያ፣ ግና ክንዛረቦ ኢና። ኣሜን። ኣይክዛረብን እየ እኳ እንተበልኩ ኢሉ ኢሳያስ፣ ቃልካ ግን ኣብ ውሽጠይ ኮይኑ፣ ሃሌሉያ፣ የንድደኒ ኣሎ ኢሉ። ስለዚ ክዛረብ ናይ ግድነት ኮይኑ። ኣሜን፣ ሃሌሉያ። ሎሚ ንቃል እግዚኣብሔር ክንዛረቦ ኢና። ምሕዋይ ክኸውን እዩ፣ ምጥላል ክኸውን እዩ፣ ምትርካስ ክኸውን እዩ፣ ምፍራይ ክኸውን እዩ። ምኽንያቱ ናይ ቃል እግዚኣብሔር ባህሪ ስለ ዝኾነ። ኣሜን። ሓሰር ዘበለ ክበልዕ እዩ፣ ነቲ ዝጥዒ ከጥዒ እዩ፣ ነቲ ዝጥጥዕ ከጠጥዖ እዩ። ሃሌሉያ፣ ሃሌሉያ። ዝሓለፈ ሰሙን ብዛዕባ ኣብርሃም ርኢና ኔርና። ሃሌሉያ። ኣብርሃም ኣዝዩ ደስ ዝብል ሰብ፣ ሃሌሉያ፣ ናይ እምነት ኣቦ፣ ኣብ ዝኸዶ ዘበለ ንኣምላኽ መሰውኢ ዝገብር፣ ኣብ ዝኸዶ ዘበለ ሓዊ ቃልቃል ዘብል፣ ሃሌሉያ፣ ንኣምላኽ ኩሉ መዓልቲ ምቹእ ቦታ ዘዳሉ፣ እግዚኣብሔር ክመጸሉ ዝኽእል ቦታ ዘዳሉ ሰብ ምንባሩ ተዛሪብና ኔርና። ንኣምላኽ ከኣ በረኸቱ ኣብርሃም ከመይ ገይሩ ከም ዘቀላጠፈ፣ ነቶም ሰለስተ ሰባት ምስ ረኣዮም፣ ተቐላጢፉ ናብ እግሮም ከይዱ ሰጊዱ፣ ናብ ቤተይ እተዉ ኢሉ ኣዳልዩ፣ ንኣምላኽ ዝግባእ ኩሉ ኣዳልዩ ናብ ቤቱ ከም ዘስተናገዶም፣ እግዚኣብሄር ከኣ ሽዕኡ ኣብኡ ከም ዝባረኾ፣ መኻንነት ካብ ገዝኡ ንሓዋሩ ከም ዘፍረሶ፣ ክጽውዖ ከሎ ከፍርየካ እየ ነቲ ዝበሎ ቃል ኣብቲ ቦታ እቲ ተፈጺሙ። ኣሜን። ኣብርሃም በረኸቱ ባዕሉ እዩ ኣቀላጢፍዎ። ከመይሲ ንእግዚኣብሄር ምቹእ ቦታ ኣዳልዩሉ። ኣሜን። ሎሚ በረኸትና ክነቀላጥፍ፣ ሃሌሉያ፣ ኣብ ኢድና እዩ። ኣሜን። ንኣምላኽ እንተ ደኣ መሰውኢ ኣዳሊና፣ ኩሉ ግዜ ምምልላስና ኣብ ቅድሚ ኣምላኽ እንተ ደኣ ኮይኑ፣ በረኸትና ክፈጥን ናይ ግድነት እዩ። ከመይሲ ኣምላኽ እንተ መጺኡ ስቕ ኣይብልን እዩ። ኣምላኽ እንተ መጺኡ ነገራት ክልወጡ ብግዲ እዮም። ኣሜን። ሃሌሉያ። ሽዑ እግዚኣብሄር ንኣብርሃም ምስ ረኣዮስ፣ ብኣብርሃም ደስ ኢልዎ። ሽዑ ኢሉ እግዚኣብሄር፣ ካብቲ ኣዝዩ ንልበይ ደስ ዝበሎ ነገር፣ ኣብርሃም በይኑ ክኸውን ጽቡቕ ኣይኮነን፣ ኣብርሃም ክባዛሕ ኣለዎ ኢሉ እግዚኣብሄር ንኣብርሃም ኣብዚሕዎ። ዘርኡ ከም ሑጻ ባሕሪ፣ ከም ኮኾብ ሰማይ ምቑጻሩ ክሳዕ ዘይከኣል ገይሩ ባሪኽዎ። ኣሜን። ኣምላኽ ንበረኸት እዩ ጸዊዑና። ስቕ ኢልና በይንና ጢል ክንበል ብዘይ ፍረ ከምኡ ኢልና ዘመንና ክንውድእ ናይ እግዚኣብሔር ሓሳብ ኣይኮነን። እዚ ናይ እግዚኣብሔር ምኽሪ ኣይኮነን። ግናኸ ብጽምዋ ተበሊዕና ብዘይ ፍረ ክንከይድ ሓሳብ እግዚኣብሔር ኣይኮነን። ሎሚ የዒንትና ይከፈት። ኣሜን። በዚ ቃል እዚ ክንወጽእ ኢና። ካብ ሎሚ ጀሚርና ምፍራይ ክኾነልና እዩ። እዚ ዓመት እዚ ጎይታ ናይ ሞጎስ እዩ ኢልና እዩ። ብሞጎስ ክንወጽእ ኢና። ብሞጎስ ክንዓቢ ኢና። ብሞጎስ ክንፈሪ ኢና። ሃሌሉያ። እስኪ ንኣምላኽ እቲ ዝግብኦ እልልታን ጭብጨባን ክንህቦ ኢና። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣብርሃም ንኣምላኽ ባህ ዘብል መስዋእቲ ምስ ኣቕረበ፣ እግዚኣብሄር ይሓሊ እዩ ዝብል ኣርእስቲ ኢና ርኢና ኔርና። ዝሓለፈ ሰሙን ኣብኡ እየ መሊሰ ክነድቕ ዝደሊ። እግዚኣብሄር ይሓልየልካ እዩ፣ እግዚኣብሄር ይሓልየልኪ እዩ። ኣምላኽ ስቕ ኢልና እናተመላለስና ከለና፣ ስቕ ኢሉ ዘይርእየና ዝመስለና ሰባት እንተለና፣ እግዚኣብሄር የዒንቱ ናባና እየን። ኣሜን። ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዓስ፣ የዒንቲ እግዚኣብሄር ናብ ብዘሎ ምድሪ ይዞራ ኢሉ። ኣሜን። ኣእዛኑ ኸዓ ናብ ድምጾም እዩ፣ ናብ ምህለልኦም እዩ። ኣሜን። ስለዚ እግዚኣብሄር ይርእየካ እዩ፣ እግዚኣብሄር ይርእየኪ እዩ። ናብ ቤት እግዚኣብሄር ክትመላለሲ ከለኺ፣ ናብ ቤት እግዚኣብሄር ክትመጺ ከለኺ፣ ጨኪንኪ ናይ ድቃስ ግዜኺ ሰዊእካ ክትመጺ ከለኻ፣ ነገርካ ሰዊእካ ናብ ቤት እግዚኣብሄር ክትመጺ ከለኻ፣ እግዚኣብሄር ይርእዮ እዩ፣ የቋጽሮ እዩ ኸዓ፣ ዓስቢ ድማ ኣለዎ እብል ኣለኹ። ሃሌሉያ። ሎሚ ድማ ከም ፍቓድ ኣምላኽ እታ ኣብ ካልኣይ ነገስት ዘላ ሰበይቲ ክንሪኣ ኢና። ሃሌሉያ። ኣብ ምዕራፍ 4 ካልኣይ ነገስት ካብ ጥቕሲ 8 ጀሚረ ከንብብ እየ። ሃሌሉያ። የሱስ ክርስቶስ ጎይታ እዩ። ሓደ መዓልቲ ድማ ኮነ፣ ኤልሳዕ ናብ ሹኔም ሓለፈ። ኣብኡ ኸኣ ሃብታም ሰበይቲ ነበረት እሞ፣ እንጌራ ክበልዕ ግዲ በለቶ። ኮነ ድማ፣ ኩሉ ሳዕ ብኣኣ ምስ ዝሓልፍ፣ እንጌራ ክበልዕ ናብኣ የግልስ ነበረ። ኣሜን። ኣብ ሹኔም እንታይ ዓይነት ሰበይቲ ነይራ? ሃብታም ሰበይቲ። ኤልሳዕ ብሹኔም ይሓልፍ እዩ ነይሩ። ከም ኩሉ ሰብ ኣብ ሹኔም ብዙሓት ሰባት ከም ዝነበሩ፣ ኣብ ብዘላ ሹኔም በይና እታ ሰበይቲ ከም ዘይነበረት መቸም ርጉጽ እዩ። እንተ ደኣ ሓደ ሰብ ብኪችነር ይሓልፍ ኣሎ ተባሂሉ፣ ካልእ እኳ እንተተረፈ ንሕና ብምሉእና ኣብዚ ኪችነር ኣለና። ስለዚ ኤልሳዕ ብሹኔም ኣቢሉ ክሓልፍ ከሎ፣ እዛ ሰበይቲ ግን ንኤልሳዕ ስቕ ኢሉ ክሓልፍ ኣይፈቐደትሉን። እንጌራ ክበልዕ ግዲ በለቶ ይብለና። ኣብርሃም ልክዕ ከምኡ እዩ ገይሩ። እቶም ኣጋይሽ ክሓልፉ ኢሎም ምስ መጹ፣ ናብ ቤቱ ክኣትዉ ተጋደሎም። እዛ ሰበይቲ እዚኣ ኸኣ ንኤልሳዕ ግዲ በለቶ። ንምንታይ ግዲ ኢላቶ? እንጌራ ክበልዕ። እንጌራ ክበልዕ እንተ ደኣ ኮይኑ፣ ናብ ቤታ ክኣቱ እዩ። ኣሜን። ኤልሳዕ ስቕ ኢሉ ክሓልፍ፣ እቲ ናይ እግዚኣብሄር ክብሪ ሒዝዎ፣ ብሹኔም ስቕ ኢሉ ክሓልፍ፣ ካልኦት እኳ ስቕ ተበሉ፣ እዛ ሰበይቲ እዚኣ ግን ስቕ ኣይበለትን። ኤልሳዕ፣ እዚ ሰብ እዚ፣ እዚ ክብሪ እግዚኣብሄር ዝተሰከመ ሰብኣይ፣ እዚ ታቦት ዘለዎ ናይ እግዚኣብሄር ደበና ዝተሰከመ ሰብ ናብ ቤተይ ክኣቱ ኣለዎ ኢላ። ምኽንያቱ ናይ እግዚኣብሄር ነገር ዝጠዓመት ሰበይቲ እያ ነይራ። ኣብ ቤታ እንተ ደኣ እዚ ሰብኣይ ዝኣቱ ኸኣ ኣብ ቤታ ለውጢ ከም ዝመጽእ ትፈልጥ እያ። ሽዑ ኢላ፣ እንጌራ ብላዕ፣ ሃሌሉያ፣ ንኣምላኽ ዝኸውን ዘለዋ ሰበይቲ፣ ኩሉ መዓልቲ ዝተዳለወት ሰበይቲ፣ ዝብላዕ ዘለዋ፣ ንቤት እግዚኣብሄርን ንስለ እግዚኣብሄርን ኢላ ትተግህ ሰበይቲ፣ ፍጹም ክሓልፍ ኣይገደፈቶን። ግዲ በለቶ እዩ ዝብለና። ኤልሳዕ ብገዛና እንዶ ሕለፍ ኣይኮነትን ኢላቶ። ግዲ በለቶ ማለት ተጋዲላቶ እያ። ብፍጹም ሎማዓንቲ ኣይትሓልፍን ኢኻ፣ ገዛይ ከይኣተኻ ኣይትሓልፍን ኢኻ። ነቶም ግዲ ዝብልዎ እግዚኣብሄር ይርከበሎም ኣሕዋተይ። ምናልባሽ ነገራት ስቕ ኢሉ ክሓልፈና ይኽእል እዩ። ክንቃለሎ ኢና። ሃሌሉያ። ሽዑ ከምዚ ኢሉ፣ እንጌራ ክበልዕ ግዲ በለቶ፣ ኮነ ድማ ኩሉ ሳዕ። ሃሌሉያ። ንሳ ሓንሳእ እያ ግዲ ኢላቶ። ነገራ ምስ ረኣየ ግን ሓንሳእ ናብ ቤታ ምስ ኣተወ ግን ኤልሳዕ ከማን ካብ ቤታ ከለግስ ኣይፈተወን። ኩሉ ሻዕ ብኡ ምስ ሓለፈ ናብ ቤታ እናኣተወ እንጌራ ይበልዕ ነይሩ። ስለዚ ኤልሳዕ እንጌራ ክበልዕ ከሎ የመስግን፣ እንጌራ ክበልዕ ከሎ ኣብኡ ኮይኑ ንኣምላኽ ክብሪ ይህብ። ሃሌሉያ። ያዕቆብ ምስ በልዐ እንድዩ ንደቁ መሪቕዎም። ኣሜን። ስለዚ ምስ ጸገበ ኤልሳዕ ከኣ ብዘሎ በረኸት ኣብቲ ቤት እዩ ዝለቆ። ምኽንያቱ ሓንሳእ እያ ተጋዲላቶ፣ ካልእ መዓልቲ ግን ክትጋደሎ ኣየድለያን። ሰማያ ተኸፊታቶ እያ። እቲ ናይ እግዚኣብሔር ክብሪ ናብ ቤታ ክኣቱ ግዜ ይወስደላን እዩ። ሕልፍ ኢላ ሻራ ባራ ባራ ክትብል ከላስ እቲ ክብሪ ይርከበላ። ምኽንያቱ ሓንሳእ ተጋዲላ ናብ ቤታ የእትያቶ እያ። ኣሜን። ሎሚ ክንጋደሎ ዘለና ክንጋደሎ ኢና። ኣሜን። ሓንሳእ ምስ ተረኸበና ግን ንዘለኣለም እዩ ዝርከበና። ሃሌሉያ፣ ሃሌሉያ። ሽዑ ክሓልፍ ከሎ የግልስ፣ ምስኦም በሊዑ ኸኣ ይኸይድ። እዛ ሰበይቲ እዚኣ ኣዝያ ትገርም ሰበይቲ እያ። በዚ ነገር እዚ ግን ኣይዓረፈትን። መጺኡ ክኸይድ ኣየዕገባን። ኣብ ሰሙን ሓንሳእ እናሓለፈ ክረኽቦም ኣየዕገባን። ኣብ ሰሙን ሓንሳእ ምትንካፍ ክኸውን ኣየዕገባን። ሓንሳእ ተባሪኻ ሰሙን ምሉእ ደሪቓ ክትነብር ኣየዕገባን። ሽዑ ከምዚ ኢላቶ ንሰብኣያ። ንሰብኣያ ኸኣ፣ እንሆ እዚ ወርትግ በዚ ዝሓልፍ፣ ንሱ ቅዱስ ናይ ኣምላኽ ሰብ ምዃኑ እፈልጥ ኣለኹ። እምበኣርሲ በጃኻ ኣብ ልዕሊ መንደቕ ንእሽቶ ቤት ንስራሕ እሞ ኣብኣ ዓራትን ሰደቓን መንበርን ቀዋሚ ቀንዴልን ንግበር፣ ክኸውን ድማ እዩ፣ ናባና ምስ ዝመጽእ ናብኣ የግልስ በለቶ። ኮነ ኸኣ ሓንቲ መዓልቲ ናብኣ መጸ፣ ናብታ ቤት ኣግሊሱ ድማ ኣብኣ ደቀሰ። ምሉእ ብምሉእ ክብሪ እግዚኣብሔር ኣብ ቤታ ክሳዕ ዝዓርፍ። ሃሌሉያ! ንሰብኣያ ከምዚ ኢላቶ፣ ኣብ ቤትና፣ ኣብ ልዕሊ መንደቕና፣ ኣብ ታሕቲ ይኮነን ኣብ ጎኒ ይኮነን፣ ናይ እግዚኣብሔር ክብሪ ዝተሰከመ ሰብ እዩ ኣብ ላዕሊ። ሃሌሉያ! ዳዊት ከምዚ ኢሉ፣ ኣነ ግን ንጉሰይ ኣብ ቅዱስ ከረነይ ሾምኩ ኢሉ። ሃሌሉያ! ክሽየም ዝግብኦ ኣብ ላዕሊ እዩ። ክኸውን ዝግብኦ ኣብ ላዕሊ እዩ። ቀዳማይ ስፍራ ክሕዝ እዩ ዝግብኦ። ስለዚ ቀዳማይ ስፍራ ክሕዝ ኣለዎ ኣብ ላዕሊ። ንሱ ርእሲ ክኸውን ኣለዎ ኢላ ኩሉ ነገር ምስ ኣዳለወት፣ ኤልሳዕ መጺኡ። እቲ ናይ እግዚኣብሔር ክብሪ ተሰኪሙ መጺኡ። ታቦት ሒዙ ናብ ቤታ መጺኡ። ጀበና ሒዙ ናብ ቤታ መጺኡ። ኣብኣ ደቂሱ። ሃሌሉያ። ሓንሳእ ምትንካፍ ጥራይ ክኸውን ኣይደለየትን። ኩሉ መዓልቲ ናብ ቤታ ክተትርፎ ደልያ። መደቀሲ ዳልያትሉ፣ ኣጣጢሓትሉ፣ ሰትል ክገብር ኣብ ገዛ ነቲ ናይ እግዚኣብሔር ነገር ምቹእ ቦታ ኣዳልያ። ኣሜን። ምኽንያቱ እዛ ሰበይቲ እዚኣ ናይ እግዚኣብሔር ነገር ተረዲእዋ እዩ። ድሕሪ ደጊም ሓንሳእ ምትንካፍ፣ ኮንፍራንስ ክኸውን ከሎ ምትንካፍ፣ ኣገልገልቲ ክመጹ ከለዉ ምትንካፍ፣ ብኡ ጥራይ ኣይንዓግብን ኢና። ኣሜን። ሃሌሉያ። እቲ ክብሪ ፈጺሙ ኣባና ክሳዕ ዝዓርፍ፣ ባዕልና ክሳዕ ዝፍለጠና፣ ኣባና ማሕደር ክሳዕ ዝነብር። ሃሌሉያ። ምቹእ ቦታ ክነዳልወሉ ኢና። ንኣምላኽ፣ ሃሌሉያ፣ ክንርከበሉ ኢና። ንኣምላኽ ክርከበሉ እየ በሉ። ሃሌሉያ። ምቹእ ክኾነሉ እየ። ሃሌሉያ። ኣብ ህይወተይ ማሕደር ክገብር ክምችኣሉ እየ በልዎ። ሃሌሉያ። የሱስ ክርስቶስ ጎይታ እዩ። ንሱ ንዝደለይዎ ይርከበሎም እዩ። ሃሌሉያ። ንገሓዚ ድማ ሽዑ እቲ ጊልኡ ነታ፣ ኮነ ድማ ሓንቲ መዓልቲ ናብኣ መጸ፣ ናብታ ቤት ኣግሊሱ ድማ ኣብኣ ደቀሰ። 12 የንብብ ኣለኹ። ንገሓዚ ድማ እቲ ጊልኡ ነታ ሹናማዊት ጸውዓያ በሎ። ምስ ጸውዓ ኸኣ ኣብ ቅድሚኡ ደው በለት። ንምንታይ ነቲ ሰብኣይ ዘይጸውዖ ኢለ ዝሓስብ ነይረ፣ ግን ሕጂ ይዛረቦኒ። ንሱ ኸኣ ንዕኡ ድሕሪ ሕጂ መድረኽ ከይኣምኑ እዞም ሰባት። ካልእ መዓልቲ ኣብ ናይ ደቂ ኣንስትዮ ክዛረብ እየ። የሱስ ክርስቶስ ጎይታ እዩ። ንሱ ኸኣ ንዕኡ፣ እንሆ እዚ ኹሉ ሓልዮት እዚ ሓሊኽልና። እንታይ እየ ዝብል ዘለኹ? እግዚኣብሔር ዓስቢ ዝፈልጥ ኣምላኽ እዩ። ኣሜን። እሱ ኸኣ፣ እንሆ እዚ ኹሉ ሓልዮት ዝሓለኽልና፣ እንታይ እሞ ክግበረልኪ እዩ? መሪጽካ ኣሕዋተይ፣ ንእግዚኣብሔር ዝሓሊ ሰብ እንታይ እሞ ክግበረልካ እዩ? ዝደለኻዮ ኢኻ ትመርጽ። ሃሌሉያ። ጥራይ ሓንቲ ነገር ምረጽ ኣይኮነን። ኣምላኽና ሃብታም እዩ። እንታይ ኢኻ ክግበረልካ ትደሊ? ሓንትስ ንእግዚኣብሔር ዝሓሊ ልቢ ይሃልወና። ሃሌሉያ። ሽዑ ከምዚ ኢላቶ፣ ኣብ ንጉስ ወይ ኣብ ሓለቓ ሰራዊት ዶ ዝዝረብ ኣለኪ በላ፣ በሎ። ንሳ ድማ፣ ኣብ ማእከል ህዝበይ እየ ተቐሚጠ ዘለኹ። ሃሌሉያ። እንታይ ማለት እዩ እዚ? ኣብ ማእከል ህዝበይ እየ ዘለኹ፣ ተኸቢበ እየ፣ ሃብታም እየ፣ ዝጎደለኒ ነገር የለን፣ ኩሉ እዩ ዘለኒ። ንኣምላኽ ስለ ኣምላኽነቱ እየ ዘምልኾ፣ ጎይትነቱ ስለ ዝተረድኣኒ እየ እዚ ነገር ክትባረኽ ኢልዋ። ኣሜን። ሃሌሉያ። ተጨኒቑ ኤልሳዕ፣ እንታይ እሞ ደኣ ክንገብረላ ኢና ኢሉ። ሃሌሉያ። ሰማይ ተጨኒቑ ብዛዕባ እዛ ሰበይቲ እዚኣ። እንታይ ደኣ ክግበረላ እዩ? ከምዚ ገይራ ንኣምላኽ ትተግህ ሰበይቲ፣ ክንድዚ ንስለ ኣምላኽ ትሓሊ ሰበይቲ እንታይ ክግበረላ ኢሉ። ሃሌሉያ። ሽዑ ገሓዚ ኣብዛ ነገር እዚኣ ጽቡቕ ተዛሪቡ፣ ክንደይ ነገራት እዩ ገይሩ ዘሎ፣ ክንደይ ነገራት እዩ ሓዋዊሱ ዘሎ። ኣብዚ ቦታ እዚ እንድሕር ርኢናዮ፣ ግን ውሉድ እኳ የብላን ኢልዎ። ኣይወለደትን። እዋእ፣ እዚ ክንድዚ ሓልዮት ትሓሊ ሰበይቲ ፍረ የብላን ኢልዎ። እወ፣ ፍረ የብላን። ሃሌሉያ። ግዜኡ ስለ ዘይኣኸለ ዝነበረ እዩ እምበር፣ ኣሕዋተይ፣ እዛ ሰበይቲ እዚኣ ክትፈሪ ብግዲ እዩ። ግናኸ እቲ ነገራታ ኩሉ ከቢብዋ ዝነበረ ክብሪ እግዚኣብሄር ኣብ ልዕሊኣ ምእንታን ክግለጽ ግን ነገራታ ደንጉዩ ነይሩ። ውሉድ የብላን ኢልዎ። ሰብኣያ ኸኣ ኣረጊት እዩ ኢልዎ። ኣሪጉ እዩ ሰብኣያ ኢልዎ። ስለዚ ናይዞም ገዛ እዚኦም ሽግር ማለቱ እዩ ገሓዚ። ዝከኣል ኣይመስለንን ኤልሳዕ። ምኽንያቱ ግዜ በሊዑ እዩ እዩ ዝብሎ ዘሎ። ሰብኣያ ኣሪጉ እዩ፣ ዓቢ እዩ፣ ዝከኣል ኣይመስለንን። ሽግር ናይዞም ገዛ እዚኦም ግዜ ዝበልዐ እዩ ኢልዎ። ሃሌሉያ። ቁጻርካ ክፈትሕ ሓንቲ ቃል እያ ተድልዮ። ሃሌሉያ። ዋላ ግዜ ዝበልዐ ይኹን፣ ዋላ ዝዓረገ ይኹን፣ ዋላ ክንደይ ዘመን ይውሰድ፣ የሱስ ክርስቶስ ጎይታ እዩ። ቃል እንተ ደኣ መጺኡ ብሓንሳእ ይፍጸም። ሃሌሉያ። ሽዑ ከምዚ ኢልዎ። ሃሌሉያ። ኣይሰምዖን ኤልሳዕ። እዚ እስኻ ትብሎ ዘለኻ ኣብቲ ሰማያዊ ዓለም የለን ገሓዚ፣ ንዓኻ ስለ ዘይተረዳእካ እዩ እምበር፣ ንኣረጊትን ንእሽተይን ዝበሃል ነገር የለን። ንኣምላኽ እንታይ እዩ? ኩሉ ቀሊል እዩ። ኣይመለሰሉን። ኪድ ጸዋዕያ ኢልዎ። ኤልሳዕ ክስታይ ዝብሎ ዘሎ እዩ ዝመስል። ከይትጋገ ኣብዛ ነገር እዚኣ፣ እዚ ሰብኣያ ኣረጊት እዩ፣ ገለመለ ዓይነት ትንቢት ከይተምጽእ ዝብሎ ዘሎ እዩ ዝመስል። ኤልሳዕ ግን ምስ ሰማያዊ ኣምላኹ ኮኔክት ስለ ዝኾነ፣ ሃሌሉያ፣ ናይ ገሓዚ ዘረባ ልክዕ ከምቲ ዳዊት ሓደ ግዜ ኣሕዋቱ ሰልፊ ዲኻ ክትርኢ